ነገራት ክብለኩም ይደሊ። ብዛዕባ እቲ ትማሊ ዝተዛረብክዎ ሓፂር ሓበሬታ ክህበኩም ይደሊ። ሓደ፣ እዚ ሎክዳውን ናይ ብሓቂ ክመፅእ ድዩ እዩ እቲ ሕቶ ዘሎ። ማንም ሰብ ክብለካ ኣይክእልን እዩ ናይ ብሓቂ ክመፅእ ድዩ። ግን እንድሕሪ እዚ ውግእ ቀፂሉ ከምዚ ብዙሕ ነገራት ኣብ ዓለም ክቀያየር እዩ። ብዘይ ብኡ እቲ ኢኮኖሚ ድዩ ኩሉ ይቀያየር እንድዩ ዘሎ። ሓድሽ ኤራ፣ ክንደይ ኣዋርሕ ገይረ ዓመት ሒዘ እየ ዝዛረበሉ ዘለኹ ኣነ። እዚ ዘለናዮ ከማን ስኒ ሓደ ውፅኢት ናቱ እዩ ክትብሎ ትኽእል ኢኻ። ሶ ብሓፂሩ እቲ ውግእ እንድሕር ቀፂሉ እቲ ሎክዳውን ኣይተርፍን እዩ ዝኸውን እዩ ዝበሃል ዘሎ። ስለዚ ንዝኾነ ጉዳይ ክመፅእ ድዩ ኣይመፅእን ድዩ ክንቀራረብ ይሕሸና። እንድሕር ተቐራሪብና ከዓ ንኸስሮ የብሉን፣ ክንፈርሕ ጥራይ የብልናን። ብሓፂሩ ከዓኒ እንታይ ክብለኩም ይደሊ፣ ኦልሬዲ ከምቲ ናይ 2020 ኣብ ካልእ ዓድታት እንዲ ጀሚሩ ከምዚ ኢታት ኣብ ዓለም ከኒ ኦልሬዲ ሎክዳውን ወይ ሎክዳውን ዝኣመሰለ ኣሎ ዶ የለን? እስከ ንገሩኒ። ሓደ ሓደ የስ ትብሉ፣ ሓደ ሓደ ግበሩ፣ ክልተ ከዓ የለን ትብሉ፣ ሰለስተ ከዓ ዘይትፈልጡ ማለት እዩ። ቀልጢፍኩም መልሱለይ እሞ ኣነ ከዓ ክጅምረልኩም እየ ማለት እዩ። ኣብ መወዳእታ ከዓ ብዛዕባ ክታበት ሓደ ክልተ ቃላት ክብለኩም እየ ክሳብ ትምልሱለይ ማለት እዩ። ድማ ከዓ እንታይ ክንገብር ከንኽእል፣ እዚ ጉዳይ ስኒ ክነቃልሎ፣ ንዓና ስኒ ብቐሊሉ ክንሓልፎ ክንሰግሮ፣ ኩሉ ግዜ ናይ ግዜያዊ ጉዳይ እዩ። ኣሎራ ክጅምር እየ ካብ ዘይመለስኩም። ሓንቲ ባንግላዴሽ ጀሚራ ኣላ ማለት እዩ። ከም ሎክዳውን ኣይኮነን ግን ውሱን ናፍጣ ንሓደ ማኪና ይፍቀደሉ ማለት እዩ። ድማ ከዓ ዩኒቨርሲቲ ኣብ ባንግላዴሽ ተዓፅዩ። እዚ ክስታይ፣ እዚ እቲ ሚሊትያ ከዓኒ ጥራይ እዩ ቀዳምነት ዘለዎ ማለት እዩ፣ ናይቲ ዴፖ ማለት እዩ። እቲኦም ሚሊትያ ስኒ ኣብቲ ናይ ዘይቲ ዴፖ ይሕልውዎ ኣለዉ ክትብሎ ትኽእል ኢኻ። እቲኦም እንታይ እዮም ዝበሃሉ፣ ወተሃደር ይሕልውዎ ኣለዉ። በዓል ባንግላዴሽ፣ ኤሽያ፣ ኤውሮጳ፣ እዚአን ኩለን ሃገር ብጣዕሚ ክውፅዓ እየን እዩ ዝበሃል። ኣሜሪካ ከማን ክትውፃዕ እንድያ፣ ግን ኣሜሪካ ከዓኒ ክሳብ ውሱን ሞር ሓይሊ ኣለዋ፣ ባዕላ ናታ ከማን ስለ ዘለዋ ዘይቲ። ድማ ከዓ ቬኔዙዌላ ርኢኻዮ ኢኹም፣ ባዕሎም ኣትዮም ባዕሎም ከዓ ክምዝምዝዋ እዮም ባዕሎም ማለት እዩ። ሓደ ምኽንያት ከዓ እሱ እዩ ንቬኔዙዌላ ክስታይ ምግባሮም ማለት እዩ። በቲ ከዓኒ ክስታይ ከዳኽምዎም ስለ ዘደለዩ ነዚኦም ብሪክስ ካንትሪስ፣ ነዚኦም ኤመርጂንግ ካንትሪስ ይበሃሉ። ካብ ድኽነት ዝወፁ ዘለዉ ሃገራት ኤመርጂንግ ካንትሪስ፣ ሽቨለንላንዳ ብጀርመን በዓል ንዕኦም ከዳኽምዎም ስለ ዝደልዩ ሓደ ከዓ ቬኔዙዌላ እያ ካብኦም። ስለዚ ዘይቲ ኣብኡ ከዓ ስለ ዘሎ ኣሜሪካ ቁሩብ ዝያዳ ሓይሊ ኣለዋ ካብ ኤውሮጳ ክትብሎ ትኽእል ኢኻ። ኤውሮጳ ዝዓበየ ጌጋ ዝገበረቶ ከዓኒ ምስ ራሽያ ክሳብ ክንዲ ዝምበኣሳ ብሰንኪ ኡክራይና። ስለዚ ስኒ ኣልሜኖ ከማን ራሽያ ከማን ምስ ሃለወትና ነይራ። ሕጂ ግን ክልቲኡ ተዓፂና ማለት እዩ። ኣብ ኤውሮጳ ዘለና በቲ ምስ ራሽያ በኣስ ኣለና፣ በቲ ከዓኒ መገዲ ናብ ክስታይ ዝመፅእ፣ ናብዚ ዓዲ ዝመፅኣሉ ዘይቲ ተሳኢኑ ኣሎ ማለት እዩ፣ ተዓፅዩ ኣሎ ማለት እዩ። እቲ ዓብዪ ከምቲ ዝበልክዎ ከዓኒ ቀሊል ዓቐን ኣይኮነን ብኢራን ዝሓልፍ፣ በዚ ሁሙስ ስትሪት እዩ ዝበሃል፣ እቲ ናይ ባሕሪ መገዲ ማለት እዩ። ሆመስ ስትሪት እሱ ከዓ እንታይ እዩ? 20 ካብ ሚእቲ ካብቲ ኣብ ሙሉእ ዓለም ዝካየድ ዘይቲ ስለ ዝኾነ ቀሊል ቁፅሪ ኣይኮነን። ሶ ካልኣይቲ ከዓ ስሪላንካ፣ እሳ ከማን ክሳብ 15 ሊትሮ ጥራያ ዘፍቅድ ንፕራይቨት መካይን፣ ድማ ኣርባዕተ መዓልቲ ጥራይ ትምህርቲ ክመሃሩ ከም ዝኽእሉ ኢሎም ኣለዉ። ኣርባዕተ መዓልቲ። And then ጥናሕሞ ይቕሬታ። ኦኬ፣ ክስታይ ሕቶ ፀኒሕኒ ብዚ። ኣርባዕተ መዓልቲ ጥራይ ትምህርቲ ይኸዱ ኣለዉ። ስለዚ ስኒ ዝኾነ ነገር ሞር ያ ሪስትሪክሽን ኣለዎ ማለት እዩ። Eingeschränkter Betrieb des öffentlichen Sektors። ስሎቬንየን ከማን ከምኡ ዝበዝሐ ሊትሮ ክትወስድ ትኽእል ንመዓልቲ ንፕራይቨት 50 ሊትሮ ጥራዩ፣ 200 ሊትሮ ከዓ ንሓደ ትካል። ከዓኒ ከም ድላይካ እዩ ዘሎ ክሳብ ሕጂ ማለት እዩ። ክሳብ ውሱን ግዜ ኣይኮነን፣ ክሳብ መጻኢ ግዜ እምበር፣ ከም መጻኢ ከም ድላይካ ዘይኮነስ unbefristet ክሳብ ቀጻሊ ግዜ ማለት እዩ። 200 ሊትሮ ከዓ ንትካል ወይ ድማ ንሕርሻ ዘለዎ። ኣብ ፊሊጲን ከምኡ ከዓ፣ ክስታይ 4 መዓልቲ ጥራይ ሰብ ይሰርሕ ኣሎ። ስለ ምንቅስቃስ ከጉድልዎ ዝደለዩ ኣብ ፊሊጲን ከማን፣ ኣብ ፓኪስታን ከዓ 4 መዓልቲ ትምህርትን ስራሕን ቀኒሶሞ ኣብ ክንዲ 5 መዓልቲ መታን እቲ ምንቅስቃስ ሰብ ክጎድል፣ ከምኡ ከዓ ናፍጣ ጎደሎ ክጥቀሙ። ሚያንማር ከምኡ፣ ክስታይ ውሱናት መዓልቲ፣ ክስታይ ማኪናኻ ክትሓድጋ ኣለካ። ከምኡ ዝኾነ ሲስተም ፈጢሮም ኣለዉ ከማን ውሱን መዓልቲ ጥራይ ክትጥቀመላ ማኪናኻ። ከምኡ ከዓ ኣብ ታይላንድ፣ እቲኦም ናይ መንግስቲ ሰራሕተኛታት ኣብ ገዛ ኮይኖም ክሰርሑ ጀሚሮም ኣለዉ። ድማ ዝኾነ ኣገዳሲ መገሻ ዘይኮነ ንግዚኡ ክሓድግዎ ተሓቲቶም ኣለዉ። ዝኾነ ናፍጣ ወይ ዘይቲ ከዓ ናብ ወፃኢ፣ ኤክስፖርት ክገብሩ ኣይፍቀደሎም እዩ። ብጀካ ናብ ካምቦድያ ወይ ድማ ናብ ላኦስ በዓል ታይላንድ ማለት እዩ ጥቕኦም ዘለዉ ንዕኦም ጥራዮም ክህብዎም ዝፍቀደሎም፣ ንኻልእ ሃገር ግን ክህቡ ኣይፍቀደሎም እዩ ዘይቲ ዘለዎም ማለት እዩ። ያ ኣብ ቪየትናም ከዓ ከምኡ፣ እቲኦም ናይ መንግስቲ ሰራሕተኛታት፣ ክስታይ ውሱን ገንዘብ ከምዚ፣ እንታይ ዝበሃል፣ ዕቁብ ዓይነት ገይሮም፣ ኣዞ ፎን ዓይነት ገይሮም ስኒ፣ ክስታይ ክገብሩ እዚ፣ እቲ ጎደሎ፣ ያ ገንዘብ ክእክቡ ብሓፂሩ ኣብ ቪየትናም ድማ ከዓ ካብ ገዛ ክሰርሑ and then፣ ዝኾነ መገሻ ከዓኒ፣ ክስታይ ክገብሩ፣ ግዜ ምንቅስቃስ ማለት እዩ፣ ጠጠው ከብልዎ። እቲ ኣቐዳመይቲ ዝበልኮ ብጀርመን ክብለኩም እየ፣ ብትግርኛ ሳምታይምስ ክነግረኩም ክብር እዩ፣ ክብድ ዝበለ እዩ። ኣብ ቪየትናም Inanspruchnahme des Treibstoffpreisstabilisierungsfonds, Beamte werden angehalten. Also ከምዚ ዕቁብ ዓይነት፣ ከዋፅኡ ገንዘብ መታን እቲ ዋጋ፣ ናብ ላዕሊ ከይኸይድ ማለት እዩ። ያ እሳቶም ስኒ ካብ ገንዘቦም ነቲ መንግስቲ ክሕግዝዎ ዓይነት እያ። ከምዚ ያ ሓገዝ ነቲ መንግስቲ ክፈጥሩ እቲኦም ናይ መንግስቲ ሰራሕተኛታት ማለት እዩ። ያ ነቲ ህዝቢ ነቲ ኖርማል ህዝቢ ኣይሓተትዎን ያ ካብቲ ናቱ ገንዘብ ክህብ። እሳቶም ግን ክውፍዩ ማለት እያ። ክውፍዩ እቲኦም ሰራሕተኛታት ናይ መንግስቲ ስኒ ካብቲ ደሞዞም ገንዘብ ክውፍዩ ከምዚ ንዕቁብ ዓይነት ገይሮም ሽዑኡ ሓገዝ ክኾኑ ነቲ መንግስቲ። የስ። ያ ኣብ ኬንያ ከዓ፣ ኣብኡ ኸማን ከምኡ ዓይነት፣ ክስታይ ገይሮም ኣለዉ ማለት እዩ። ክስታይ፣ ኣብ ኬንያ ኸማን ይርድኦም ኣሎ፣ ፀገም ኣለዎም ኦልሬዲ ሕጂ ብሕልፊ እቲኦም ወፃኢ ካብቲ ዓቢ ከተማ ዘለዉ ጎዲልዎም ኣሎ እቲ ዘይትታት። ስለዚ ኣብኡ ኸማን እቲ መንግስቲ፣ ይፍትን ኣሎ ዝኾነ መፍትሒ ክረክብ ማለት እዩ። ከምኡ ከዓ ኣብ ግብፂ፣ ከምኡ ማለት እዩ። ኩሉ ክትብሎ ትኽእል ኢኻ። እቲአን ሬስቶራንት ወይ ድማ ድኳናት ሰዓት 9፣ ክስታይ እቲ ዝኾነ ልቺ ኣገዳሲ ዘይኮነ ንሬክላም ኢልካ ትውልዖ ዝነበርካ ድዩ፣ ዝኾነ ልቺ ዘየድሊ ጠጠው ከብሎ ማለት እዩ። ከምኡ ከዓኒ ካብ ሰዓት 6 ኣብቲ ናይ መንግስቲ ትካላት ወይ ናይ መንግስቲ፣ ክስታይ ገዛውቲ፣ ክስታይ ክዓፅዎ ማለት እዩ። መታን እቲ ኤሌክትሪሲቲ ወይ ኤነርጂ ከይውድኡ ማለት እዩ። ሕጂ እንታይ ያርእየኩም ዘለኹ ኣብ ዝተፈላለየ ሃገር ኦልሬዲ ዝኾነ ስጉምቲ ወሲዶም ኣለዉ። እዚ ከዓኒ ኣብ ኤውሮጳ ጥራይ ኣይኮነን። ኣብ ኤውሮጳ ከዓኒ ምናልባት ክንሪኦ ኢና እዮም ዝብሉ ዘለዉ። ገና እቲ ዕለታት ኣይተፈለጠን ኣሎ። ግን ኦልሬዲ፣ ይሓስብሉ ኣሎ። ኣኼባታት ነይሩ እዩ። ሕጂ ከዓ ኣብ ኤውሮጳ እዚ ዝሓለፈ ሰሙን መጀመርያ እዚ ቁሩብ መዓልቲ ቅድሚ ትማሊ ድዩ ገለ ኣኼባ ኣብ ጀርመን ነይሩ። ከምኡ ከዓ ኣብ ኤውሮጳ ክገብሩ እዮም። ስለዚ ድሕሪኡ ኢና ክንሰምዖ። ግን ከቢድዎም ኣሎ፣ ይሓስብሉ ኣለዉ። እንታይ ኢና ክንገብር ዘለና? ከመይ ጌርና እዚ ግዜ ንሰግሮ? ቅድሚ ሕጂ ኣማራጭ ነይርዎም። ካብ ራሽያ ዘይቲ ይወሃቡ ነይሮም፣ ጋዝ ትመጾም ነይሩ፣ ብሕሱር፣ ኩሉ ሕሱር ከዓ፣ ከምኡ ከዓኒ ካብ ዓዲ ዓረባት። ሕጂ ግን ኩሉ እንድሕር ተዓጽዩ፣ ትፈልጥዎ ከዓኒ ኢኹም። ኣብ ኤውሮጳ ከዓ ብዙሕ ኤሌክትሪሲቲ ኢና ንውድእ። ኣይርዳእናን እዩ ከማን፣ ኣበይ ኣበይ ከም ዝጠፍእ። ማለት ስኒ ላክሽሪ ህይወት ኢና ነሕልፍ ኣብዚ እንድሕር ሓሲብካ ኣሎ። ኩሉ ኣብ ዝኾነ ግዜ ኣለካ። ስለዚ ስኒ፣ እንታይ እንተገበርና ይሓይሽ ይብሉ ኣለዉ። ንሕና ኸኒ እንታይ ክንገብር ኣለና? ከም ውልቂ ሰባት እዚ ኢንፎርሜሽን ክንቅበሎ፣ ንሕና ከዓ ክንብገሰሉ። እቲኦም ደቂ ዓዲ ካብ ብሕጂ ይቀራረቡሉ ኣለዉ። መዓት ቪድዮታት ኣለኩም ኣብ ዩቲዩብ ብዝኾነ ቋንቋ። ድማ ከዓ፣ እቲ መንግስቲ ኸማን ኢንፎርሜሽን ይህብ ኣሎ። ኣብቲ ናቶም ዌብሳይት ከይድኩም እንታይ እንተገበርኩ ሓይሽ ኢልኩም፣ ከመይ ክቀራረብ ይኽእል ኢልካ ባዕልኻ ስትራተጂ ተውፅእ ማለት እዩ። እንታይ እንታይ ኣስቤዛ ኸ ክትገብር ኣለካ፣ ኣብኡ ሊስት ኣለኩም ብዙሕ ግዜ። ካልእ ኣሸጊርዎም ዘሎ ከዓኒ ቀንዲ ብጀካ እቲ ኤሌክትሪሲቲ ወይ እቲ ናይ ኤነርጂ ጸገም ናይ ድንገሚትል። ድንገሚትል ማለት ከዓኒ፣ እዚ መደበርያ ይበሃል ብትግርኛ ከምቲ ዝርዳእኒ። መደበርያ መታን ነቲ መሬት፣ ዝኾነ ቆጽሊ፣ ዝኾነ እኽሊ ጽቡቕ ክበቁል እያ። እዚ ድንገሚትል። ድንገሚትል ፕሮዲውስ ክትገብር ከለኻ ከዓ ብዙሕ ኤነርጂ እዩ ዘድልየካ። እዚ ብዙሕ ኤነርጂ እዩ ዘድልየካ። ስለዚ እቲ ቀንዲ ጸገም ክኸውን ዝብልዎ ዘለዉ ከዓ ነቲኦም ሓረስቶት እዩ። እቲኦም ሓረስቶት ከዓ መብዛሕትኡ ግዜ ድንገሚትል ካብ በዓል ግብፂ፣ ካብ በዓል ራሽያ፣ ካብ በዓል ኖርዌይ፣ ዝተፈላለያ ሃገራት ኣለዋ። እቲ ሕሱር ግን ዝረኽብዎ ዝነበሩ ካብ ኖርስ ኣፍሪቃ፣ ካብ በዓል ራሽያ፣ ካብ ውሱን ሃገራት፣ ያ፣ ምዕቡላት ዘይኮና ክትብለን ትኽእል ኢኻ፣ ብሕሱር ይረኽብዎ ነይሮም። ሕጂ ግን ብሰንኪ እዚ ናይ ኤነርጂ ክራይሲስ እቲ ድንገሚትል ከማን ከም ቀደሙ የለን። ስለዚ እንታይ ማለት እዩ? ድንገሚትል እንድሕር ዘየለ ዝያዳ፣ ክኸፍልሎም፣ ክኸብር እዩ፣ ኣጸቢቑ ክኸብር እዩ። እኹል የለን። እኹል እንድሕር ዘየለ ከዓ ዋግኡ ላዕሊ ክኸይድ እዩ። ዋግኡ ላዕሊ እንድሕር ከይዱ ከዓ ናብ ኩሉ ጽልዋ ክገብር እዩ። ናብ ኩሉ ንበልዖ ንሰትዮ ጽልዋ ክገብር እዩ። ኣሎራ ኣስቤዛ ከዓ መሊሱ ክኸብር እዩ። በቲ ኢንፍሌሽን ናይቲ ገንዘብ ኣሎ፣ ያ፣ በቲ ኤነርጂ ክራይሲስ ኣሎ። ሕጂ ከዓ ነቲ ሰብ ኣሸጊርዎ ዘሎ፣ እዚ ከዓ ኣብ ጀርመን ጥራይ ኣይኮነን፣ ኣብ ሙሉእ ዓለም እዩ ዝጸገም። እቲአን ሃገራት ከም ድላየን ናብዚ ኤክስፖርት ክገብራ ስለ ዘይክእላ፣ እቲ መገዲ ተዓጽዩ ስለ ዘሎ፣ ኣሎራ እኽሊ ድዩ ሩዝ ድዩ ኩሉ ዝያዳ ክኸብር እዩ ማለት እዩ። ስለዚ እቲ ንሕና ክንገብሮ ንኽእል፣ ቅድሚ ሕጂ ቪድዮ ሰሪሐ ነይረ። እዚአን ኣስቤዛ ኣብ ቀረባ ግዜ ክኸብራ እየን። ኣነ ነዊሕ ገይረ ካብ ዝሰርሖ፣ ግን ካብ ሽዑ ኣትሒዙ እዩ ዝበሃል ነይሩ። እዚ ኩሉ ሕጂ ዝበሃል ዘሎ፣ ያ፣ ኦልሬዲ ዳርጋ፣ ያ፣ 2 ዓመት ዝገብር ይዛረቡሉ ኣለዉ። እዚ መጺናዮ ዘለና ግዜ። ኣብቲ ግዜ እቲ እዚ ግን ከምዚ ነጻ ኮይንካ ክትዛረብ ኣይትኽእልን ኢኻ፣ በርከ ኣይምስ ኣመንኩምን ነይርኩም። ሕጂ ግን ኩሉ እቲ ዝብልዎ ዝነበሩ ይፍጸም ኣሎ። ሶ፣ እቲ ኣብ ቪድዮ ክትርእይዋ፣ ይላወበኩም ማለት እዩ። ተገዳስነት ዘለኩም እዚአን ኣስቤዛ እየን ዝኸብራ ትብል ዝነበረት ዓሚ ገለ ዝሰራሕኽዋ። ሕጂ ከዓኒ ብሓጺሩ ሓደ ክልተ ክነግረኩም እየ። እዚ ከዓ ብቐሊሉ ክንገዝኦ ንኽእል ድማ ነዊሕ ዘይባላሸው ከዓ፣ ዘይባላሸው። ሩዝ፣ ቡልጉር፣ ቡልጉር ከምዚ ናይ ቱርኪ ከም ሩዝ ዝመስል፣ ሪዞቶ፣ ከምኡ ከዓኒ ፓስታ፣ ብቐሊሉ ክንገዝኦ ንኽእል ኢና፣ ነዊሕ ክጸንሕ ስለ ዝኽእል። ከምኡ ከዓኒ እዚ ባልዶንጋ ድዩ፣ እዚ ፉል ድዩ፣ እንታይ ዝበሃል፣ ሁልስንፍሪሽቶ ይበሃል ብጀርመን። እዚ፣ ንዓደስ ንጥቀመሉ ኩሉ ስኢታት ከምኡ ናቱ ኣዝማድ። እሱ ከዓ ካብ ኩሉ ብዙሕ ኤነርጂ ይህበካ እዩ። ብዙሕ ቫይታሚን፣ ሚነራልስ ኣለዎ። ነዊሕ ከዓ ክተቐምጦ ትኽእል ኢኻ፣ ኣብ ጽቡቕ እንድሕር ኣቐሚጥካዮ። ክፉድ ከዓ እንድሕር ዘይኮነስ ነዊሕ ክጸንሕ ይኽእል እዩ። እንድሕር ክፉድ ኮይኑ ክትጥንቀቕ ኣለካ፣ ክስታይ ከይኸውን። ኣብ እንድሕር ዕጹው ኣሎ፣ ኣብ ንቑጽ ኣሎ፣ ነዊሕ ክተቐምጦ ትኽእል ኢኻ። ከምኡ ከዓኒ ኣብ ስቃጥላ ዘሎ ዝኾነ ነገር፣ ዘይትታት፣ ዘይቲ ሕጂ ንኣብነት ኣጸቢቑ ክኸብር እዩ። ዘይቲ ፕሮዲውስ ክትገብሮ ክቡር እዩ። ኤነርጂ ብዙሕ እዩ ዝውድእ ዘይቲ ኣብ ፕሮዳክሽን፣ ከም በዓል ኦሊቭ ኦይል፣ ላይን ኦይል፣ ብዙሕ ነገር እሱኢታት ዘይቲ ፕሮዲውስ ክትገብር ክቡር ስለ ዝኾነ ሞር ክኸብር እዩ እሱ ማለት እዩ። ዘይቲ ኸማን ከምኡ ከዓ ጨው ኣገዳሲ እዩ። እሱ ካልእ ምኽንያት ኣለዎ። ጨው ንብዙሕ ነገር ስለ ትጥቀመሉ፣ ታላጃ ኸማን እንድሕር፣ ክስታይ ዘይሰርሕ ኮይኑ ንኮንሰርቪርን ክትገብሮ ጨው ኣገዳሲ እዩ ብሓፂሩ። ሽኮር ድማ ከዓ ኣይባላሸውን እዩ። እዚ ሓርጭ ከዓኒ ባዕልኹም ክትውስኑ ኣለኩም። ገሊኡ ሓርጭ ቀልጢፉ እዩ ዝበላሾ፣ ግን ኣብ ንቑፅ እንድሕር ጌርካዮ ደሓን እዩ። እቲ ገዛኻ ግን እንድሕር ንቑፅ ዘይኮነ፣ ቀልጢፉ ክበላሾ ይኽእል እዩ። ማይ እኹል የድልየና እዩ፣ of course. And then፣ እንታይ ዝበሃል፣ መዓር ኣይበላሸውን እዩ። መዓር ሓደ ካብቲ ዘይበላሸው እዩ። ንነዊሕ ዓመታት ክተቐምጦ ትኽእል ኢኻ። ብሕልፊ ኣብ ጥርሙዝ እንድሕር ኮይኑ ወላ ሓደ ፀገም የብሉን። So ከምኡ ከዓኒ እዚ ናይ ሳምና ድዩ ወረቐት ድዩ ገለ እቲ ዘይበላሸው ምሽ ኣለኩም፣ ናይ ሻምፖታት፣ ሜዲካሜንት፣ also ሜዲኬሽን ዝኾነ ኣፋውስ ዘድልየካ እዚኢታት ሕጂ እንድሕር ገዚእኻዮ ኣገዳሲ። ከምኡ ከዓ ግን ብጠቕላላ እንድሕር መደብ ኣለካ ዓቢ ነገር ናይ ኤሌክትሮኒክ ትገዝእ ከማን ሕጂ እንተገዛእኻዮ ሓይሽ። ብርከ ኤሌክትሮኒክ፣ ዝኾነ ኤሌክትሮኒክ ነገር ሞባይል ድዩ ገለ ብሕጂ ዘሎ ግዜስ ኣጸቢቑ ክኸብር እዩ ይበሃል ኣሎ። ብርከ እቲ ሜታልስ ኣብቲ ሞባይል ዘሎ ከማን ዋግኡ እንዳበዝሐ ኣሎ፣ ይመጽእ ኣሎ ማለት እዩ። ኦኬ? So, and፣ ያ፣ ካልእ ከዓ እንታይ ክትገብር ትኽእል? ንስኻትኩም ንገሩኒ ኢኹም። ምናልባት፣ ትፈልጥዎ ከዓ ኣነ ዘይበልክዎ ኣሎ፣ ግን ብዙሕ ኣሎ እንዶ። ካልእ፣ ሶፍቲ፣ እዎ፣ ሶፍቲ ከማን ክትገዝእ ትኽእል ኢኻ። ያ፣ ሓቅኺ። ኮሜንታት ኩሉ፣ ብርከ እዚኢታት ሕጂ እንታይ ከዓ ክትገብሩ ትኽእሉ? By the way, sometimes፣ ኣብ ኢንተርኔት ረኣዩ። ማለት ብብዝሒ እንድሕር ትገዝእ ኮይንካ፣ ኣብ ክንዲ ኣብ ድኳን በብሓደ ትገዝኦ፣ sometimes ኣብ ኢንተርኔት ጽቡቕ ኦፈር ኣሎ። ሓደ ሓውና ከማን ናይ ቶይለት ፔፐር፣ I don't know ናይ ክንደይ ኣብዚ ሬክላም ይገብር ነይሩ። ሓቂ እዩ፣ ግን እቲ ዋጋ ብጣዕሚ ሕሱር እዩ። እንድሕር ክስታይ ጌርካዮ፣ ዳርጋ ብጥርሑ እዩ ክትብሎ ትኽእል ኢኻ። እዚ ሽማይነ ምስቲ ናይ ሱፐርማርኬት እንድሕር ኣወዳዲርካዮ። ስለዚ ስኒ፣ ቶይለት ፔፐር ኩሉ ግዜ የድልየካ እዩ፣ ያ። So፣ ወይ ድማ ብሓደ ክልተ ሰለስተ ስድራ ቤት ኮይንኩም፣ ጎረባብቲ እንድሕር ኮይንኩም፣ ብብዝሒ ትገዝኦ፣ ሽዕኡ ትማቐሎ፣ even ካብ ናይ ሱፐርማርኬት ጎደሎ እዩ። እሱ ጥራይ ዘይኮነ ግን ከዓ ቀጣ ናብ ገዛኻ ባዕሎም የምፁልካ። Also ብፖስጣ ይመጻካ። እዚ ከማን ዓቢ ሓገዝ እዩ። ኣብ ክንዲ ኮለል ትብል ብማኪና ድዩ፣ ብእግርኻ ድዩ፣ ብኣውቶቡስ ድዩ፣ ገሊኡ ንኣብነት ቡን፣ ሕጂ ንኣብነት ቡን ርእየ ኣለኹ ኣነ። እዚ ኤስፕሬሶ፣ I don't know፣ ቡን እኳ ናይ ሓበሻ ኢኹም ትሰትዩ ትኾኑ፣ ከምዚ፣ ካብ ዓድና ኢኹም ተምፅኡ ትኾኑ። ግን ብጠቕላላ እቲ ነዊሕ ዝጸንሕ ክቡር ትብልዎ already ወይ ብብዝሒ ዘድልየካ sometimes ኣብ ኢንተርኔት ብኪሎታት ክትገዝእ ከማን የዋፅኣካ እዩ። ወይ እንድሕር ከምዚ ዝብለኩም ዘለኹ ብዙሓት እንድሕር ኮይንኩም ኣብ ሓደ ከባቢ ፋሚሊ እንድሕር ኮይንኩም ብሕልፊ ብሓንሳብ ትእዝዙ። And then already፣ ሕጂ ኣንቲ ወይ ናይ ኤስፕሬሶ ርኤ ናይ ክንደይ ኣዘዝኩን ግን ፈትሸዮ ሳክት በርካ ሕጂ ከዓ ኤስፕሬሶ ማ ራክስታይ እንዲ ኮይኑ ዘሎ ሕጂ ከም ሓሳብ ይመፅኒ almost 35 ኦይሮ ምስ ቆጠብኩ ናይ ካብ ኣብ ሱፐርማርኬት ትገዝኦ ማለት እዩ። ኣሎራ እቲኣ 35 ኦይሮ ንኻልእ ትጥቀመላ ማለት እዩ። ስለዚ ስኒ ብዙሓት ጀርመናውያን ከዓ ከምኡ እዮም ዝገብሩ። By the way፣ ቡን ድዩ ገለ ድዩ እቲ ክቡር ዝኾነ ብብዝሒ ኣቐዲሞም ኣብ ኢንተርኔት ይገዝኡ። እሳቶም ቀጻሊ እዮም ከምኡ ዝገብሩ ኣለዉ ዝፈልጦም። ንሕና ግን ከምዚ ኢታት ኣይንዝክሮን ኢና። ወይ ድማ ኩንድን ካርት እንድሕር ኣለካ ከዓ እዚ ክላየንት ካርት ብኡ እንድሕር ኣዚዝካ ገዚእኻ ከማን ብዙሕ ኢኻ ትቁጥብ። ብኣሞይ ከማን ሓንቲ ዓባይ ሰበይቲ ብዘይ ከምኡ ክኸፍር ሪኣትንስ እዚ ስለምንታይ ዘይትገብሪ ገለ ኢላትና። ሓቃ እያ ከዓኒ፣ you know፣ ንሕና ኣይንዝክሮን ኢና። ኣኽ ሳናቲም፣ ሳናቲም እንዳበልና ከምኡ። ሕጂ ግን ኣብዚ እዋን እዚ ኣገዳሲ እዩ ክንሓስበሉ። እስከ ብኢንተርኔት ዶ ክገዝእ፣ ኣብ ሱፐርማርኬት ዶ ክገዝእ፣ ኩንድን ካርት የድልየኒ ድዩ? Zum Beispiel እንታይ ኣላትኒ? ሁንከሙላ እዚ ናይ ስዊድን ሾፕ ዘሎ ኣብ ዝኾነ ዓቢ ከተማ ኣሎ። ከምዚ ናይ ፒጃማ፣ ረጂ፣ ገለመለ ዝሸጡ እዮም፣ ጽቡቕ ዘለዎም። ሕጂ ኣብኡ ንኣብነት ተጠቒመ ኣለኹ። Already ክንደይ እዮም ዝህቡኻ፣ you know? And then እንድሕር ኣብኡ ገዚእኻ ከዓኒ ኣብኡ ተመዝጊብካ already sometimes ከዓኒ፣ እንድሕር ምዝጉብ ኮይንካ ምቕሽሽ ኢሎም ከዓ ባዕሎም ይሰዱልካ እዮም፣ you know? So 5 ቅርሺ ድዩ 20 ቅርሺ ይህቡኻ፣ ይሰዱልካ፣ መታን መሊስካ መፂኻ ክትገዝእ ኣብኡ፣ you know? So እዚኢታት ከዓ ክንለምድ ኣለና፣ ክንፍትሽ ኣለና። ብዙሕ ኣገባብ ኣሎ። ብሓፂሩ ቁሩብ ግዜ ወሲድና ነንሕድና ከዓ ክንተሓጋገዝ ኣለና። ንስኻትኩም ከዓ እንድሕር ንስኻ ሕጂ ትፈልጥ ኣለኻ፣ ነቲ ካልእ ትነግሮ። ሓንቲ ሓፍትና ከማን ናይ ፔኒ ድያ ኔቶ ተምፅእ ነይራ፣ ናይ ሓደ ሱፐርማርኬት ኣብ ጀርመን። ከምኡ ኢላ ትሕብር ነይራ። ሓቃ እያ ከዓኒ፣ ሓቃ እያ። ብርከ ብዙሓት ሰባት ብኸምኡ እዮም ዝቁጥቡ። ኣብዚ እዋን እዚ ከዓ ከምኡ የድልየካ፣ ሓገዝ ይኾነካ እዩ ማለት እዩ። ካልእ ክንገብሮ ንኽእል ከዓ፣ ያ ካርጎ ናብ ዓዲ ምስዳድ ከማን ብርከ ኣብ ኩሉ እዩ ዝኸብር። ኣብዚ ጀርመን ጥራይ ኣይኮነን፣ you know፣ እቲ ዓለም ብሓንሳብ ዝተኣሳሰረት እያ። ሶ እቲ ኤነርጂ ክራይሲስ ከዓ ኣብዚ ጥራይ ኣይኮነን። ወይ ኣቐዲምካ ሕጂ ትሰደሉ ነቲ ዓዲ፣ ንዓድና ማለት እዩ። And then፣ ኣብ ዓድና ምስ ሰደድካዮ ከዓኒ ኣቐዲሞም ፕላን ገይሮም ይጥቀምሉ እቲ ገንዘብ ማለት እዩ። ወይ ድማ ካብ ብሕጂ እቲ ኣስቤዛ ይገብርዎ፣ እቲ ዘይባላሾ፣ I don't know፣ ኣብ ዓድና እኳ ክብድ ዝበለ እዩ ዝኸውን። ጃስት እቲ ኩነታት ክርዳእኩም መታን ኣብዚ ዓዲ ወይ ኣብ ፍሉያት ዓዲ ከም ዘይኮነ ኣብ ሙሉእ ዓለም እዩ። ከምዚ ዝሰማዕኹሞ ብኸምኡ እየ ከዓ ነቲ በብታራ ነጊረኩም እቲ ዓድታት ኦልሬዲ እንታይ እንታይ ከም ዝገበሩ፣ you know። So, and then ካልእ ከዓ፣ ያ፣ ካልእ እንታይ ነይሩ? ያ፣ ግናው፣ ክልተ ነጥቢ ኣለዋ ንኸዓ ድሕሪ እዚ፣ ሓንቲ ናይ ክታበት ከዓኒ፣ ክታበት፣ ብዙሕ ቪድዮታት ሰሪሐ ኣለኹ፣ እሱ ረኣይዎ። ሕጂ ክታበት ዘሎ ከዓ ብብዝሒ ናይ ሽዱሽተ ግዜ ኣዞ ሴክስፋኽ ክታበት ኣሎ። ናይ ሽዱሽተ ክታበት ኣብ ሓደ ዝኾነ ኣሎ። ኣብ ሓደ ክታበት ስኒ ናይ ሽዱሽተ ክስታይ፣ ዝገብር ማለት እዩ። ተረዲኹምኒ? ሶ፣ ሕጂ እንታይ ደይ ክብለኩም ዝደሊ? እዚ ከምዚ ኢታት ከዓ ዝኾነ ሓኪም ደቅኻ ይከተብ፣ ደቅኻ ጓልካ ክታበት የድልያ እዩ፣ ወድኻ ክታበት የድልየካ እዩ ክብለካ ከሎ እንታይ ክትብሎ ኣለካ? እቲ ወረቐት ናይቲ ክታበት ኩሉ ብምሉኡ ስሃበኒ ትብሎ። ባይፓክት ሴትል ይበሃል እያ። ባይፓክት ሴትል እቲ ኢንፎርሜሽን ብዛዕባ እቲ ክታበት ማለት እዩ። ተረዲእኹምኒ? ሶ ብዛዕባ እቲ ክታበት ኢንፎርሜሽን ክትሓትት ከለኻ ከዓ ኣብኡ ፅቡቅ ጌርካ ትፍትሾ እንታይ እንታይ ከም ዘለዎ። ሕጂ ሓንቲ፣ ቲክቶከርን፣ ተምፆ ነይራ ኣብዚ ማለት እዩ። ብጣዕሚ፣ ኢንትረስቲንግ። ቅድሚ ሕጂ ዝሰምዖ ነይራ ኣነ፣ ግን ንዓኹም ከዓ ክነግረኩም ይደሊ። ብርካ ኣገዳሲ እዩ። ብሕልፊ እቲኦም ቋንቋ ዘይትፈልጡ ኣብኡ ፅሑፍ ዘሎ፣ ብጣዕሚ የሰንብደካ እዩ። እዚ ኣብ ሓደ ክታበት ስኒ ሽዱሽተ ዝተፈላለየ ክታበት ትህቦ ነቲ ቆልዓ ማለት እዩ እያ። ሶ ከምኡ ቅድሚ ምግባርኩም በጃኹም እቲ ተፃሒፉ ዘሎ ኣንብብዎ። ኣይትኸተቡ ክብለኩም ኣይክእልን እየ፣ ኣይፍቀደለይን እዩ። ኣንብብዎ። ዳን ማክስቱ፣ ክስታይ ትገብሩ፣ ዘማኽረኩም ሰብ ከዓ ትደልዩ። ንወደይ ንጓለይ የዋፅኣኒ ድዩ? ያ፣ እንድሕር ደሊኹም ኣብዚኦም ሃይል ፕራክቲካ ከማን ክትከዱ ትኽእሉ ኢኹም። ናብቲ ሓኪም እንድሕር ከምኡ ኢልኩም፣ እቲ ሓኪም እንድዩ ክኽተብ ኣለዎ ወድኻ ዝብለካ። እቲኦም ሓካይም ከዓ ስለምንታይ እዮም ከምኡ ዝብሉ ኣብ ካልእ ቪድዮ ምፅእ ኣለኹ። እሱ ኢታት ረኣይዎ በጃኹም። ስቕ ኢልኩም ንዓኹም ድዩ ንደቅኹም ድዩ ዝኾነ ክታበት ዝኾነ ገለ ብዘይ ኣፍልጦ ባዕልኻ ክትውስን ፈትን። እስኻ እዩ ናትካ ሓላፍነት እዩ፣ you know። እቲ ኣብ ኢንተርኔት ገሊኡ ትረኽቦ፣ ንኣብነት ኣብ ዊኪፔድያ ብዛዕባ እዚ ክታበት፣ መፅናዕቲ ዝገበርዎ ኣሎ። ሕጂ እቲ መፅናዕቲ መን ከፊልዎ እንድሕር ኢልኩም፣ እቲኦም ፋርማ ኢንዳስትሪ እዮም ከፊሎሞ። ኣሎራ ዊኪፔድያ ከመይ ጌራ ካልእ ክትፅሕፍ ካብ እቲ ንሳቶም ዝደልይዎ? ተረዲእኩምኒ? እቲ መፅናዕቲ ስኒ ኖይትራል ክኸውን ኣይክእልን እዩ። ተረዲእኩምኒ? ስለዚ ኣብ ከምዚ ከዓ ክንጥንቀቕ ኣለና። ኣብ ዝኾነ ኣብ ኢንተርኔት ነንብቦ መን እዩ ፅሒፍዎ፣ ንመን እዩ ፅሒፍዎ፣ መን እዩ ንመን ፋይናንስ ዝገብሮ? You know፣ እቲኦም ፋይናንስ ዝገብርዎ ኣንጻር እቲኦም ፋይናንስ ዝገብርዎም ክዛረቡ ይክእሉን እዮም። ተረዲእኩምኒ? እዚ ከዓ ኣብ ብዙሕ ጉዳያት ንሪኦ እዩ። ስለዚ ኣብ ኢንተርኔት ሪሰርች ምግባር ከማን ክስታይ ርድኢት የድልየካ እዩ። ከምዚ ኣንቢበ እሞ ኩሉ ብኢንተርኔት ዘሎ ከዓ ጥዑዩ ልክዑ ክትብል ኣይትኽእልን ኢኻ። ተረዲእኩምኒ? ስለዚ ርድኢት የድልየካ እዩ። ካብ መን እዩ ዝመፅእ ዘሎ እቲ ኢንፎርሜሽን? ንመን ኢሉ እዩ ኸ ዝመፅእ ዘሎ? መን እዩ ኸ ከፊልዎ? እንታይ ዕላማ ከለዎ ነዚ ሰብ ከምኡ ክፅሕፍ ከሎ? ሶ ሕጂ ኣብ ብዙሕ ግዜ እንታይ እዮም ዝፅሕፉ ኣብቲ ከምኡታት? ከምዝን ከምዝን ስኒ ከጋጥም ይኽእል እዩ፣ ግን ውሑድ ግዜ እዩ ኣጋጢሙ። ውሑድ ግዜ እዩ። እንታይ ማለት እዩ ውሑድ ግዜ እዩ? ኩሉ ግዜ ውሑድ ግዜ እዮም ዝብሉ። ፐርከ ያ ብዙሓት እዮም በዚ ክታበት ዝሓሙ ክብሉ ይክእሉን እዮም። ተረዲኹምኒ? ንኣብነት ግን እንድሕር ፈቲሽካዮ መን ፋይናንስ ከም ዝገበሮ ሽዑ ይርዳእካ እዩ ስለምንታይ ከምኡ ከም ዝፅሕፉ። ኣብ ዝኾነ እዚ ናይ እቲ ክታበት ጥራይ ኣይኮነን፣ ኣብ ዝኾነ ክሪቲካል ክንከውን ኣለና። ስቕ ኢልና ሰብ ኢልና ባዕልና ክንፍትሾ ክንፍትን ኣለና። ኦልሬዲ AI ስለ ዘሎ ከዓ ብትግርኛ ዲኻ ብገለ ኩሉ ግዜ ጥራይ እዩ ዘድልየካ፣ ግዜን ዓቕልን የድልየካ እዩ። እስኻ ከማን ልክዕ ከማይ ክትረኽቦ ትኽእል ኢኻ። ዓቕሊ ግን የድልየካ እዩ፣ ግዜ ከዓ ክትውፍዮ ኣለካ። መፅሓፍን ጥራዝን ሒዝካ ከዓ እቲ ዝረኸብካዮ ክስታይ እንዳገበርካ እንዳፃፈፍካ ማለት እዩ። ያ ሶ መወዳእታ ከዓ ከምቲ ኩሉ ግዜ ዝብሎ ስለ ላይፍ ምስ ኣተኹ ከምኡታት ሜሴጅ ስለ ዝመፃኒ ኣነ ከዓ ከምቲ ኩሉ ግዜ እቲኦም ትፈልጡኒ ትፈልጡኒ እንዲኹም፣ ገሊኹም ግን ሓደሽቲ ትኾኑ። ሓደ ሕቶ ኣለኒ። ሃይ ከመይ ደሓን ዶ ገለ ኢልኩም ትፅሕፉለይ። ሃይ ኣለኺ ዶ ገለ ዶ ምሽ ኣለኩም? ኦኬ ፅቡቕ፣ ሰላምታ ፅቡቕ እንድዩ፣ ደስ ይብለካ እዩ። ሓፍተይ ሓገዝ ኣድልየኒ ኣሎ። ሓፍተይ ብህፁፅ ተመለስኒ። ሓፍተይ ተገዳሲ ሕቶ ኣለኒ፣ ኣገዳሲ ሕቶ ኣለኒ፣ ተገዲስኪ ተመለስኒ። ኦኬ እዚአን ናትኩም እየን፣ ናይ ገሌኹም እየን። I don't know መን መን። ሶ ክፈልጠኩም ኣይክእልን እየ። ሶ ቢዞ ኤኒዌይ ፕሮፋይል ስእሊ ወላ ሓደ ክስታይ የብልካን። ሶ መን እዩ ዝፅሕፈልካ ዘሎ? እስኻትኩም ገፀይ ትፈልጥዎ፣ ገለ ኩሉ ትፈልጥዎ። እስኻትኩም ኣኖኒም ኮይንኩም ኢኹም ትቐርቡኒ ዘለኹም እዩ። ሶ ሕጂ ኣብ ከምዚ ከዓ ብዙሕ ኣጋጢመኒ። ቅድሚ ሕጂ ኣብ ገሊኡ ቪድዮታት ገሊፀ ኣለኹ ዘጋጠመኒ። ብዝኾነ መገዲ ዝኾነ ብሕጂ ግን ኣይደሊን እየ ዝኾነ ዘይከውን ግዜ ናተይ ከጥፍእ። ተረዲኹምኒ? ምኽንያት ኣለኒ እዩ ከዓ ከምኡ ምባለይ። ሶ እቲ ዝሓፀረ እንታይ ዲኹም ትገብሩ መሲልኩም? እቲ ዝሓፀረ እቲ ናተይ ቪድዮታት ትርእይዎ። ካብ ኣብ ታሕቲ ብዙሕ ግዜ ናይ ዝሕግዘኩም ትካላት ሓዲገ ኣለኹ። ተረዲእኩምኒ? ዝሕግዘኩም ትካላት ናይ ዝኾነ፣ እንታይ ዝበሃል፣ ናይ ዝኾነ ኣርእስቲ ትካላት ዝሕግዘኩም ሓዲገ ኣለኹ። እሱ እንድሕር ጌርኩሞ ዝበለፀ ያ፣ ደስ ይብለኒ። እቲኦም ትካላት ክሕግዙኹም እንድሕር ክኢሎም፣ ንኣብነት ናይ ዕዳ ዘለካ ድዩ ወይ ዝኾነ ነገር፣ ተረዲእኩምኒ? And እሱ ትርእይዎ ወይ ድማ በዚ ጉግል ርኢኹም AI ጌርኩም እቲኣ ሕቶ ናትኩም ክትፍትሽዋ ትፍትኑ። ንዓይ ግን ከምዚ ብዙሓት ትፅሕፉለይ ንዓይ ከቢድ እዩ ብሓፂሩ በብሓደ ክምለሰኩም። ከምኡ ከዓኒ ብሕጂ ወላ ሓደ ክስታይ የብለይን፣ ኣዞ መደብ የብለይን። ፈቲነ እየ ከዓ ብዙሕ ነገር። እንታይ ናትካ ሕቶ ከመይ እዩ ገለ ዶ ሽዑ ክንደይ ግዜ ኢኻ ተጥፍእ? ከምዚ ኣንድያ ናይን እዚ ግን ኣብ ቪድዮ ኣለካ ገለ ይብሎም። ኖ ኖ ግን ናተይ ሕቶ ከምዚኣ እያ፣ እስከ ከምዚኣ እያ ኢሎም በቃ ግዜኻ ጥራይ ኢኻ ትበልዕ እዩ ዝብልዓልካ። ሕጂ እቲኣ ዝሓፀረት ክትገብርዋ ትኽእሉ ናይ ግድን እንድሕር ደሊኻኒ ግዜ ናትኪ ደልየ፣ ግዜ ናትኪ ቡክ ክገብር ደልየ። እዚኣ እያ በቃ እቲኣ ዝፀፈፈት። እዚኣ ከዓ እንድሕር ደሊኹም ዌልካም፣ እንድሕር ዘይደለኹም ከዓ it's okay, you know. So please ግን ከምዚ ትፅሕፉለይ ዘይመለሰትለይ ገለ ከዓ ኣይትበሉ። ቅድሚ ሕጂ ናይ ብሓቂ ከምዚ you know ናይን ፅሒፍለይ እሞ እቲ ሰብ ብዝኾነ መገዲ ክምልሰሉ ኣለኒ። እንተዘይጠዓመኒ ከማን ግዜ እንድሕር ዘይብለይ ከማን ክምልሰሉ ኣለኒ ዓይነት ኢለ ተፀጊመ ኩሉ ይገብሮ ነይረ። ካብ ብሕጂ ግን ብዙሕ ስለ ዝተምሃርኩ ኣይደሊን እየ፣ ኣይከውን እዩ ከዓ። እስኻ ከማን ኣይምስገበርካን። ብሓፂሩ ዝኾነ ሰብ እዚኣ ሕቶ ኣላትኒ፣ እዚኣ እባ ገለባ ዘይኮነ እቲ ቪድዮ ናተይ ትሪኦ፣ እሱ ሼር ትብሎ፣ እንድሕር ጠቒሙካ ማለት ንዓኻ፣ እንድሕር ደስ ኢልካ፣ ከምኡ ከዓ ፎሎ ትብሎ። በቃ ካብኡ ወፃኢ ግዜ ናተይ ቡክ ትገብሮ። Very simple። ከምኡ ከማን ናይ ብሩር ዶ ናይ ወርቂ ዶ ናይ ገለ ብዙሕ ኣምፅአ ነይረ። ኣብኡ ከማን ክንደይ ሰባት ተዛሪበኩም ኣማኺረኩም ብግዜ ናተይ ማለት እዩ፣ ንዓኹም ንጥቕምኹም። ኣብኡ ከማን ብሕጂ ዝኾነ ሰብ ሕቶ ዘለዎ ዌልካም፣ ግን ብነፃ ክገብሮ ይክእል እየ። እቲ ቪድዮታት ዘሎ ከዓ ተጠቐሙሉ ማለት እዩ። ኣብቲ ሜምበርሺፕ ክትኣትው ትኽእል ኢኻ። By the way ሜምበርሺፕ ከማን ኣለኒ። ጠቓሚ እንድሕር ረኺብካዮ ኩሉ ነቲ ቻነል ስፖርት ክትገብሮ፣ ሓደ ኢድ ግን በይኑ ከጣቕዕ ኣይክእልን እዩ። ሓቀይ እስኻትኩም ክትወስዱ ኣነ ክህበኩም ቀጻሊ ኣይከውን እዩ። ሶ እቲ ሕግታት በቃ ተቐይሩ እዩ ብሓፂሩ። ያ ክቕይሮ ይፍትን ኣለኹ ብሓፂሩ። It's not easy፣ ግን ይፍትን ኣለኹ። ምሳይ ሓደ ሓደ ግበሩ ምሳይ ዘለኹ። ኣለኹም ከኣ ሎምስ ኣይወፃኹም ሎምስ። ይርዳእኩም ኣሎ መስለኒ ናተይ። ዝያዳ ይርዳእኩም ኣሎ። ሓደ ሓደ እስከ ግበሩ ምሳይ ዘለኹም። እምበር ከምዚ ክዛረብ ከለኹ እዚኣ ኣርእስቲ እንድሕር መፅያ ሽርው ኢሎም እዮም ዝጠፍኡ። ያ፣ ሓደ ሓደ ግበሩ ምሳይ ዘለኹም። Yes, thank you። ዝርድኡኒ ኣለዉ ደሓን። ዝፈተኖ እዩ ከዓ ዝፈልጥ። You know፣ ዝፈተኖ ዝፀዓረ እዩ ዝፈልጥ። እቲ ዘይፈልጦ ከዓ፣ ያ፣ ገሊኡ ሰብ ከዓ ግዴታ ይመስሎ። Thank you። እቲኦም ሓደ ሓደ ዝገበርኩም፣ you are my soul family። My family ናተይ ኢኹም፣ ናይ ብሓቂ። ስለምንታይ ሓልዮት ኣለኩም? ሓልዮት ስለ ዘለኩም፣ በርከ እቲ ሓልዮት ዘይብሉ ጥራይ ዘይርድኦ። በቃ ሓልዮት ዘለዎ እዚ ይርድኦ እዩ። እንታይ ኣለዎ ድዩ እንድሕር መሊስክልና? ከምዚ ዘይገበርክ ደኣ፣ ከምዚ ኣብቲ ስለምንታይ ደኣ ኣብዚ ትመፂ ይብሉኻ። ዋ። እይ፣ ብጣዕሚ እዩ ዝገርመካ። ኣነስ ይገርመኒ። ብጣዕሚ እዩ ዝገርመካ እቲ ናይ ገሊኡ ኣተሓሳስባ፣ ግን ደሓን፣ it's okay፣ ኣይሕዘሎምን እየ። Anyway፣ ጽቡቕ ነይሩ። ከምዚ፣ ማሕበር ከፊትካ ድዩ፣ ኩላትካ ነንሕድካ ምትሕግጋዝ ጽቡቕ እየ ዝብሎ። ግን ሓደ ሰብ ንኩሉ ሰብ ክኸውን ኣይክእልን እዩ። ኩሉ ሰብ ግን ንሓደ ሰብ ክኸውን ይኽእል እዩ፣ by the way። ንስኻትኩም ግን ኩላትኩም ንዓይ ኣይኮንኩምን። ኣሎራ ከመይ ገይረ እየ ኣነ ንዓኹም ክኸውን ዝኽእል? ይርዳእኩም ደሎ? ኣነ ንኩላትኩም ክኸውን ኣይክእልን እየ። ከምዚ ትርእይዎ ዘለኹም። ግን ከምኡ ትጽቢት ኣለኩም ገሊኹም። ኩላትኩም ግን ንዓይ ንበይነይ ኣይኮንኩምን። ስለምንታይ? ተረዲኹምኒ? ኖ። ያ፣ እሰይ ሓቂ። እሰይ ሓቂ። ያ። ኩላትኩም ንዓይ ኣይኮንኩምን፣ ኣይኮንኩምን፣ ኣይኮንኩምን። ኣበየናይ? ውይ፣ ርእየኩም እንዴ? ውይ፣ ውይ፣ ትራውማ እኳ ነው ሒዝኒ ዘሎ ብገሊኡ እኳ። በስመ ኣብ፣ ትራውማ፣ ትራውማ ናይ ደቂ ዓድኻ ዝገደደ። ብኣሞይ፣ ያ፣ ትግርኛ ጓይላ ሕሸና። ናይ ብኣሞይ ሓደ እንታይ ይብለኒ? ንክንደይ ዓመት ዘካየድኩ ኣብዚ ከማን ይህልው ይስምዓኒ። እንታይ ይብለኒ? ሕቶ ኣለኒ ኢለኒ። ኩሉ ግዜ ሕቶ ሒዝለይ እዩ ዝመጽእ። ክንደይ ሻብ ከዓ ዝተፈላለየ ሕቶ መሊሰሉ። ሕጂ ኤግቫን ፍግዕ እዩ ዝብለካ። ውይ፣ ኔ፣ ኣብዚ እዋን እዚ ወላ ሓደ ይደሊኒ፣ ሶሪ ኢለዮ። ኣይ፣ ሻብ ካይነት ሳይድ ኣብ AI ጌርካ ድዩ፣ በቲ ድዩ፣ በቲ ድዩ፣ ወይ ንኻልእ ሰብ ከዓ ሕተት። ንዓይስ፣ ሕለፈኒ ሎሚ፣ ይዕርፈኒ ኢለዮ። ሽዑ ኣብዚ ናይ እዚኦም ደቂ ኣብ ግብፂ ዝፍፀም ዘሎ ክዛረብ ርኢኒ፣ በቃ ሓሪቑ። ንዓይ ዘይኮንክስ ከመይ ጌርክ ናይ ደቂ ግብፂ ክሳብ ክንዲ ዝሓሚምክሎም ኣይብለንን። ሕጂ ትርእይዎ ኣለኹም እቲ፣ ውይ፣ ሽዑ ገሪምኒ፣ በቃ ገሪምኒ። ንዓይ ዘይኮንክስ ኣምሰሉ ኢኺ፣ ኣምሰሉ ኢኺ ኢልኒ፣ ኣምሰሉ፣ ኣምሰሉ ኢልኒ። ንዓይ ዘይኮንክስ ከመይ ጌርኪ፣ ንደቂ ግብፂ ትኾነ፣ ኣብ ግብፂ ዘለዉ ተሸጊሮም ትኾነ ይብልኒ። እዚ ስኒ እንታይ ይበሃል? እንታይ ይበሃል? ድማ ካብ 3 ዓመት እየ ክስታይ ገይረ፣ 3 ዓመት እየ ኣካይደዮ። You know? Doch, du hast Zeit። እዋ፣ ብግዴታ ግዜ ውሰድለይ። ናቶም ግዜ ከዓ ይኸብር ካብቲ ናትካ። እሱ እዩ ከዓ ዝገርመን። ክላእ፣ ቪድዮ ክሪኦ ግዜ የብለይን። እስከ ንገርና ኣብኡ ከለኺ። ዋይ፣ ክላእ፣ ክላእ እስከ ሕደገኒ። ኡፍ፣ ሕራይ በሉ። Anyway፣ ብሩኽ መዓልቲ። ብጣዕሚ እዩ ዝገርመኒ ናትኩም። ኣይ፣ እንታይ ዝበሃል? ያ፣ እቲ ምስላታት እንደ ዘይክእሎ ኮይነ፣ ይዝክሮ፣ ግን ግልብጥሽ እየ ዘምጻልኩም። ከይትስሕቁኒ ከዓኒ። እንታይ እዩ? ወርቂ ብኢድካ ክንዲ ጨርቂ ድዩ? ከምኡ እዩ ዝበሃል። ወርቂ ብኢድካ ክንዲ ጨርቂ። ድሮ ወፂኹም ከዓኒ፣ እቲ ቁም ነገር ክዛረብ ከለኹ። ሜምበርሽፕ እተው ክብለኩም ከለኹም ትወፂኹም። ሓግዝና ከዓ ትብሉ ዘይትሓፍሩ። የለን ድሕሪ ሕጂ። የለን። የለን። ንስኻትኩም ክትሕግዙ ይረኣኹን። ዋይ። Anyway፣ ብሩኽ መዓልቲ። ቻው። Thank you። ጥዑይ ኮንተንት ዘምጻልኩም ኣይትፈትውን ኢኹም። ርእየኩም እንዴ? ሃለውለው፣ ሳዕስዒት፣ ወረ፣ እሱ እዩ ደስ ዝብለኩም። ዓገብ፣ ገለመለ ዝብል። ያ። Anyway፣ by the way፣ ሓንቲ GoFundMe ከዓ ኣላ። እሳ ከማን ክጥቅዓ እየ። GoFundMe ኣብ ታሕቲ በጃኹም። ኣብዚኣ ቪድዮ ዩቲዩብ ምስ ገበርኳ ክጥቅዓ እየ። ናይ ሓደ ሓውና ተጋዳላይ ኣብ ኡጋንዳ ዘሎ፣ ኣብቲ ናተይ ዋትስኣፕ ገለ ከማን ገይረያ፣ ግን I don't know፣ ሰብ ርእይዋ ድዩ ኣይረኣያን። ኣብቲ ቴሌግራም ናተይ ኣብ ቴሌግራም ከማን ኣላ። By the way፣ እንድሕር ደሊኹም ኣብ ቴሌግራም ኣላ። ኦኬ፣ and then፣ ያ፣ እሺ፣ ኣብኡ ረኣይዋ ኢኹም። ያ፣ ብዋትስኣፕ ከማን ገሊኹም ትጽሕፉለይ። I don't know even መን ኢኹም። ሃይ ጥራይ ከኣ ኢኹም ትብሉ። እዚኣ ሃይ ከኣ ሓቂ ሓሽ ምሳይ ትኸይድን እያ። ሃይ፣ ሰላም፣ ገለ፣ ich mag das nicht። ካብ ቀደመይ እዚ ዩቱብ ከይጀመርኩ ቅጭ ዘምጻለይ ሃይ ኢሉ ጥራይ ዝሰደለይ። Was willst du? እንታይ፣ warum ትጽሕፈለይ ኣለኻ? እዚ ኸኣ ኣብ ሓበሻ ጥራይ እየ ዝሪኦ። ኣብ ጸዓዱ ከምኡ ኣጋጢምኒ ይፈልጥን እዩ። ሃይ ዝብሉኻ ጥራይ። I don't know። I don't know፣ ኣለኻ ማለት ድዩ? Oder was ist das Hi? You know, so bitte ሙሉእ ሓሳብ ስደዱ ኢኹም። እዚኣ ሃይ ስኒ፣ እንታይ፣ ኣነ ኸኣ ሃይ እንድሕር ኢለካ፣ und danach ግዜኻ ምቕታል ጥራይ እዩ። ስለዚ ኣብ ከምኡ ሃይ፣ ሰላም፣ ከመይ፣ ደሓን ዶ? ሱቕ እየ ዝብል። Weil ማስ ሜድያ እዩ እዚ፣ ማስ ሜድያ እዩ። ከምዚ ሓደ ክልተ ሰብ ጥራይ ኣይኮነን ዝጽሕፈልካ። ያ። ኦኬ። ኣብ ታሕቲ ትጽሕፉ ዘለኹም leider ኣየንብቦን እየ ዘለኹ። ነንሕድኩም ግን ሰሓቑ ደሓን። እቲ ሰሓቕ ግን ይሪኦ ኣለኹ። ያ፣ ሰላም ዶ? ደሓን ዶ? ዋ፣ እቲኣ ሰላም ዶ? ደሓን ዶ? ደሓር ከኣ እኮ ሕቶ ኣለዎም። ፍሉጥ እዩ። ሰላም ክብሉኻ ጥራይ ኣይኮኑን። ስለዚስ፣ ዋይ፣ ደሓን ኩሉ ፈቲነ እንዴ። 3 ዓመት፣ ያ፣ anyway። ብሩኽ መዓልቲ፣ ብሩኽ ምሸት፣ ሰሰናዩ ንዓኹም። I wish you all the best። ጽቡቕ ቀዳመ ሰንበት ይግበረልና፣ ጽቡቕ የስምዓና። And፣ yeah, I hope እቲኦም ጽሒፍኩምለይ ዘለኹም ብውሽጢ ኣብዚ ትሰምዑኒ ዘለኹም፣ እምበር በብሓደ ክምልስ ከማን ich hab keinen Bock። Also፣ ስቕ ኢልካ እዩ። Ja, ich hab wirklich keine Lust. Ja. Viel Spaß. Danke. እንታይ ድዩ? ኣይጥዕመንን እንዳበልካ መሊሶም እቲ ሕቶ ሙሉእ ሮማን ይሰዱልካ፣ ሙሉእ መጽሓፍ ይሰዱልካ፣ ጋዜጣ ይሰዱልካ። ከምዚ እንድዩ፣ እዚ እንድዩ፣ ገለ ድዩ? ዋይ፣ እታ ኣይጥዕመንን እንደ ኢለካ። Ja. Ja. Deswegen